راديو إيرنا ناصا ድምፂ ኤርትራውያን زخبركم سمعتنا على توزينا انه ኣብ ኤርትራ ኣብ ልዕሊ ኣመንቲ ዝተፈላለያ እምነታት ዝፍጸም ዘሎ ግፍዕታት ዘይንውርን ክብርታት ሕብረተሰብ ዘነውርን ምዃኑ ሬድዮና ካብ ኣስመራ ዝተወከሰቶም ኣመንቲ ፔንተኮስታል ገሊጾም እቶም ስሞም ምእንቲ ድሕነቶም ዓቂብናዮ ዘለና ኣመንቲ ብዛዕባቲ ኣብ ዝሓለፈ ሰሙን ከዘራርብ ዝቐነ ንኣስታት ክልተ ሰሙን ሓመድ ኣዳም ከይለብስ ዝተኸልከለ ፓስተር ተስፋይ ስዩም ተወኪስናዮም ኣብ ዝሃቡና ሓበሬታ እቲ ዝሕዝን ፍጻሜ ኣብ ኤርትራ ንመጀመርያ እዋኑ ዝግሃድ ዘሎ ከም ዘይኮነ ብምዝኻር ቅድሚኡ ብዙሓት ብተመሳሳሊ ከም ዝሓለፉ ኣረዲኦም ምስ ሬሳ ዝጓተትን ዝማጎትን ስርዓት ዘሎ ብኤርትራ ዝበሉቶም ምንጭታት ህዝቢ ነዚ ኣብ ታሪኹ ተራእዩ ዘይፈልጥ ክብርታቱ ዘነውር ተግባራት ከይሓብሮ ተማሕጺኖም ን12 መዓልታት ከይቅበር ተኸልኪሉ ዝጸንሐ ኣማኒ ፔንተኮስታል ክርስትና ፓስተር ተስፋይ ስዩም ቀባሮ ኣብ ዘይብሉ ብቐዳም 22 ሚያዝያ ኣብ ሓዝሓዝ ሓመድ ኣዳም ከም ዝለበሰ እዩ ተሓቢሩ ፓስተር ተስፋይ ን10 ዓመታት ተኣሲሩ ብሕማቕ ክሳቐት ዝጸንሐ ኮይኑ ኣብ ወርሒ ለካቲት ካብ ማእሰርቲ ወፂኡ ናብ ሕክምና ምርሒኡ ክእለ ብምጽናሕ ኣብ 9 ሚያዝያ ዓሪፉ እንተኾነ ንውር ስርዓተ ቀብሪ ከይረክብ ብመንግስትን ሰዓብቱን ስለዝተኸልከለ ን12 መዓልታት ሓመድ ኣዳም ከይለበሰ ጸኒሑ ኣብ ዝተፈላለያ ኣብያተ ማእሰርቲ ተሓይሮም ዝጸንሑ ሓያሎ ኣመንቲ ዝተፈላለያ እምነታት ገሊኦም ምስ ዓረፉ ስድራ ቤታቶም ብወግዓ ከይተረድኡ ኣብ ዘይፍለጥ ቦታ ከም ዝተቐብሩን ገሊኦም ድማ ዛጊት ድሃዮም ጠፊኡ ከም ዘሎን እቶም ሬድዮ ኢርና ዝተወከሰቶም ምንጭታት የመልክቱ ንኩነታት ኣመንቲ ፔንተኮስታል ነዊሕ እዋን ክከታተልን ክሕብርን ዝጸንሐ ሃኒባል ዳንኤል ቦገኑ ኣብ ማሕበራዊ ሚድያታት ኣብ ዘርግሖ ሓበሬታ ንፓስተር ተስፋይ ኣብ ኣጋሞቱ ከም ዘውፅዎ ብምጥቃስ ቅድሚ ሕጂውን ብተመሳሳሊ ምሕረት ኣብን ተስፋ ጋበርን ዝተባህሉ ሰዓብቲ እምነት ምስ ሓመሙ ኣብ ኣጋሞቶም ምስ ወፁ ከም ዝዓረፉ ኣዘኻኺሩ ንሱ ኣብቲ ናይ ፌስቡክ ዘርጊሕዎ ዘሎ ሓበሬታ በተወሳኺ ተኪኤ ፍጹም ፍቓዱን ኣዚብን ዝተባህሉ ኣመንቲ ፔንተኮስታል ብምኽንያት እምነቶም ኣብ ቤት ማእሰርቲ ከም ዝዓረፉ ገሊጹ መሰል እምነት ዜጋታት ብምካስ ልሉይ ዝኾነ መንግስቲ ኤርትራ ልዕሊ 80 ዓመት ዝዕድሚኦም ፓትርያርክ ዝርከብዎም ኣማይት ኣቦታት መራሕትን ሰዓብትን ዝተፈላለያ ሃይማኖታት ከም ዝኣሰረ ይፍለጥ ንኣስታት 17 ዓመታት ኣማሒሩ ዝነበሩ ፓትርያርክ ኦርቶዶክስ ተዋህዶ ቤተክርስትያን ኤርትራ ብፁዕ ቅዱስ ኣቡነ አንጦኒዮስ ኣብ 9 ለካቲት 2022 ኣብ መበል 94 ዓመት ዕድሚኦም ምስ ዓረፉን ብሃይማኖታዊ ጉዳያት ትግደፍ እትእለ ሲኖዶስን ጳጳሳታን ንኣቡነ አንጦኒዮስ ወግዓዊ ናይ ፓትርያርክ ስነ ስርዓት ቀብሪ ብምንፋጋ ብዙሕ ተሳታፊ ኣብ ዘይተረኽበሉ ሬስኦም ብመቕርቦም ተጸይሩ ኣብ ገዳም ክቕበር ምግባሮም ይውቀሱ ኣብ ስነ ስርዓት ቀብሪ ኣቡነ አንጦኒዮስ ዝተሳተፉ ባሕታዊ የኔታ እዝራ ክብሪ ኣብ መንደፈር ኣብ ዝርከብ ማሕበር ገዳም ደብረ ድማ ብዘስካሕክሕ ግፍዒ ከም ዝተቐትሉ መግለጺ ቀኖናዊ ኣህጉረ ስብከታት ኦርቶዶክስ ተዋህዶ ቤተክርስትያን ኤርትራ ምርጋጹ ይዝከር መንግስቲ ኢትዮጵያን ግንባር ሓርነት ኦሮሞ ሸኔን 25 ሚያዝያ ኣብ ታንዛንያ ዝተኸጅምሩ ምዃኖም ቀዳማይ ሚኒስትር አብይ አሕመድ ገሊጹ እቲ ቀዳማይ ሚኒስትር ነቲ ኣብ መንጎ መንግስትን ህወሓትን ዝብገስ ስምዕን ፖለቲካዊ ዘተ ወግዓዊ ፍልጦ ንምሃብ ውግእ የብቅዕ ሰላም ነጽና ኣብ ትሕቲ ዝብል ቴማ ብ23 ሚያዝያ ኣብ ዝተኸፍተ ኣጋጣሚው ነዚ ገሊጹ 2 ዓመታት ካብ ምውጋእ 20 ዓመታት ምዝታይ ሓይሽ ዝበለ ቀዳማይ ሚኒስትር ህዝቢ ወለጋውን መስተርሆት ክረክብ ኩሉ ወገን እጃሙ ኸበርከት ጻውዒት ኣቕሪቡ ንሱ ምስ ኦነግ ሸኔ ዘተ ከም ዝጅምር እኳ እንተሓበረ ተዛተይቲ ይኹና ዛተይቲ መነመን ምዃኖም ዝርዝር ሓበሬታ ኣይሃበን ኦነግ ብወገኑ ዛጊት ዝሃቦ መግለፂ የለን እቲ ንሓርነት ኦሮሞ ከም ዝቃለስ ዝገልጽ ግንባር ኣቐዲሙ ብ29 መጋቢት መንግስቲ ኢትዮጵያ ዘቕረበሉ ናይ ሰላም ጻውዒት ከም ዘየለ ገሊጹ ምንባሩ ይዝከር ቀዳማይ ሚኒስትር አብይ አሕመድ ንፓርላማ ሃገር ኣብ ዝሃቦ መግለፂ ኣብ ክልል ኦሮሚያ ዘሎ ግጭታት ንምፍታሕ ብውሕዱ 10 ግዜ ፈተነታት ኣካይድና ድሕሪ ምባልዩ እቲ ግንባር ነቲ መግለፂ ካብ ሓቂ ዝረሓቐ ክብል ዝነፀጎ መንግስቲ ኢትዮጵያ ናይ ሰላም ጻውዒት ጻዕርታት ገይሩ ዝብሎ ዘሎ ኣባላት ኦነግ ዕጥቆም ፈቲሖም ኢዶም ክህቡ ብመንገዲ ዓበይቲ ዓድን ዘካየዶ ዘይዕውት ፈተነ ምዃኑን ጠቒሱ ነይሩ እንተኾነ ግንባር ሓርነት ኦሮሞ ብመንጎኝነት ሳልሳይ ኣካል ንዝካየድ ዝርርብ ድሉ ምህላው ኣረጋጊጹ ኣብ ክልል ኦሮሚያ ካብ ዘለዋ 20 ዞባታት ብውሕዱ ኣብተን 8 ግጭት ይቕጽል ኣሎ መንግስቲ ኢትዮጵያ ሓይልታቱ ብምውፋር ነቲ ዞባታት ካብ ዕጡቃት ኦሮሞ ሓራ ክገብሮ ዘካየዶ ተደጋጋሚ ፈተነ ክዕወት ብዘይምኽኣሉ እቲ እንኮ ኣማራጺ ዘተሰላም ጥራይ ምዃኑ ብዝተፈላለዩ ፖለቲከኛታት ተሃገር ጻውዒት ክቐርብ ጸኒሑ ኣሜሪካ ኣብ ሱዳን ካብ ዝካየድ ዘሎ ኩናት ድሕነት ዜጋታታ ንምውሓስ ናብ ቀርኒ ኣፍሪቃ ተወሳኺ ሰራዊት ተዋፍር ምህላዋ ንመግለፂ ክፍሊ ኣሜሪካ ፔንታጎን ብምጥቃስ ሮይተርስ ሓቢሩ ፔንታጎን ኣብ መግለፂኡ ኣብ ሱዳን ምስ ዘሎ ኩነታት ተኣሳሲሩ ተወሳኺ ሓይሊ ዋፍር ከም ዘሎ ብምምልካት እቲ ሓይሊ ኣድላይ ብዝኾነሉ ኣብ ምውፃእ ኣሜሪካውያን ካብቲ ሃገር ክዋሳእ ምዃኑ ኣሜቱ ኣፈኛ ቤተ መንግስቲ ኣሜሪካ ጆን ኪርቢ ብወገኑ ፕሬዚደንት ባይደን ኩነታት ሱዳን ይከታተሉ ከም ዘሎ ብምምልካት ሰራዊት ኣሜሪካ ንዝኾነ እንትታት ድሉ ክኸውን ምእዛዙ ኣረጋጊጹ ኣብ ሱዳን ዝካየድ ዘሎ ኩናት ንኣሜሪካውያን ዕላማ ዝገበረ እኳ እንተዘይኮነ እቲ ኩነታት ተኣፋፍ ምዃኑ ግና እቲ ኣፈኛ ገሊጹ
أمريكا كم أكل نايتي توم هاوكس تسمي فولي حيل عمام زوافرو أستشمون تميتو التعدرات نابقرن أفريقيا 5 الآخت أفليتا أوكلاهوما كاب زركب هاجراو سراويت أو 15 ميازيا نبزو أرنا أفريقيا 5 تبقسو أقدمو زحبرة كفل مكلخال أمريكا أبتو زوبا أب زركب حموشتو التعدراو مأكلات تسطاو دقافا مهاب كوافرو مخانم أفليتو أمريكا أب جيبوتي لعل 14,500 بسعود التعدرات زلو قوامي والتعدراو معسكر كم زلوا يفلاد ببقوانو أب قرنا أفريقيان زوبا قيح بحرن مزغسات تسطاون والتعدراون كنتات بزتحاز نفولي تلقو هادوتات حيلتات بحري أيرن مدرن توافرها زخبركم سمعتنا زينا أبستفتي ملا راديو إيرنا ناتا دمسي إرتراويان